ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ሎሚ ኤርትራ ዝተዓወተትሉ ውዑይ ዜና ዝምልከትን ተጋሩ ብዛዕባ ኤርትራ ዝምልከት ዝሃብዎ መልእኽቲ ዝምልከትን ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ኣብ ግብጺ ዝገበሮ ርክብ ዝምልከትን ብተወሳኺ ድማ ሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ምስ ሚኒስተር ጉዳያት ወጻኢ ጀርመን ዝገበሮ ርክብ ዝምልከትን ሰራዊት ሱዳን ደሴት ቱቲ ሓራ ከም ዘውጽእዎ ምግላጾም ዝምልከትን ሎሚ ብዛዕባ ፋኖ ሮይተርስ ሒዝዎ ዝወጸ ዜና ዝምልከትን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። እሱ ጥራሕ ኣይኮነን፣ ክሻብ ኣዲስ ኣበባ ብህይወት ብማተርያል እናሓገዘ ዝመፀ ናይ ኤርትራ ሰራዊት ወይም ሻዕብያ ቴንኪዩ ክበሃል ዝግብኦ እኮ እዩ። ኣዲስ ኣበባ ምትሓዞም ህወሓት ፀጊቦም በቃ ሓቂ ክነግረካ ሓንቶ ነግረካ እዩ። ስለዚ ድሕሪኡ እንታይ መፀ? ናይ ከም ዝበልካዮ ናይ ባድመ ነገር መፀ። ባድመ እንታይ ተገበረ? ሐዚ መንእሰይ ትግራይ ክፈልጦ ዘለዎ፣ ህዝቢ ትግራይ ክፈልጦ ዘለዎ፣ ኣነ ኣብኡ እየ ነይረ። እንታይ እዮም ገይሮም? ጀነራላት ትግራይ እንታይ እዮም ገይሮም? ንምንታይ ይሕስዩ? ንምንታይ ሓቢእዋ እዚኣ? ብግልፂ ለይዛረቡ። ሻዕብያ ወይ መንግስቲ ኤርትራ ቆርቆሮ ተይተረፈ ወሲዱ እዩ ኢሎም። የስ፣ ወሲዱ እዩ። ንሕናስ ዝገበርናዮ ንምንታይ ኣይንዛረብን? የስ፣ ኣነ በረንቱ ኣትየ እኮ እየ። በረንቱ ኣቲና ግን ዝገበርናዮ መዓት እዩ። ኣብ በረንቱ ዘሎ ብምሉኡ ኣቑሑት ወሲድና ኢና። ንብረት ወሲድና እንዳ ናይ ግለሰብ ገዛ ተይተረፈ። ናይ ግለሰብ ገዛ፣ ሹቐት ተይተረፎ። ዋ፣ 44ኛ ትበሃል ክፍለ ጦር እኮ ሱፍ ትኸዲ፣ ሙሉእ እኮ ትኸዲና እኮ እያ። ኢትዮጵያ ወደ ሰሜን ዘምታ አታውቅም ለወረራ። ኢትዮጵያ ለወረራ ወደ ምዕራብ ዘምታ አታውቅም። ኢትዮጵያ ለወረራ ወደ ደቡብ፣ ወደ ምስራቅ ዘምታ አታውቅም። ሁል ጊዜ ሊወሯት ነው የሚመጡ። ዝተረፈ ናይ ፋብሪካ፣ ናይ ኣቑሑት ምናምን ብፈንጂ እኮ ክዓኑ እዩ ገይሮም። ወሲዶም፣ ወሲዶምስ እንደገና ዝተረፈ ሽሙ ክፅውዖ እዩ እቲ ጀኔራል። ክዓኑ በቃ ብፈንጂ ኣቃጭሎሞ እዩ መፅኦም። እዚ እንታይ ማለት እዩ? ሻዕብያ ቆርቆሮ ወሰደ፣ ምናምን ወሰደ፣ ሽንኮሮ። ንሕና ዝገበርናዮ ህዝቢ ትግራይ ክፈልጦ ኣለዎ። ሶ፣ እታ ብፈንጂ ዝተቃፀለት ፋብሪካስ ኣብ ባረንቱ እዩ ዝኸውን ዘሎ? የወ፣ በረንቱ ወ። እና በቃ ዝረኸብዎ ብምሉኡ ብደማሚት እዮም እናፍረሱ መፅኦም። ካብን ናብን ቀንዲ መዕርፎ ነፈርቲ ብሪጣንያ ዝግበር በረራታት ብሰንኪ ምጥፋእ ሓይሊ ኤሌክትሪክ ደው ኢሉ። እቲ ሓደ ካብ ዓለም ዝዓበየ ምዃኑ ዝንገረሉ ከተማ ለንደን ዝርከብ መዕርፎ ነፈርቲ ሄትሮው ንመዓልታት ተዓጽዩ ክጸንሕ ከም ዝኽእል ሰብ መዚ ሓቢሮም ኣለዉ። ብሰንኪ እቲ ኣብ ሓደ ንኡስ መደበር ኤሌክትሪክ ዘጋጠመ ባርዕ ዝተፈጠረ ቅልውላው፣ ኣብ መላእ ኣውሮፓ ብኣሽሓት ዝቑጸሩ በረራታት ተሰሪዞም፣ ብኣሽሓት ዝቑጸሩ ገያሾ ሓዲግ ተሪፎም ይርከቡ። ጠንቂ ናይቲ ዝተፈጠረ ባርዕ እንታይ ምዃኑ ንምፍላጥ መርመርቲ ጸረ ሽበራ ተዋፊሮም ኣለዉ። ብኻሊእ ዜናና ድማ፣ ፈላመይቲ ጓል ኣንስተይቲ ፕሬዚደንት ናምቢያ ሎሚ ቃለ ማሕላ ብምፍጻም ወግዓዊ ስልጣና ተረኪባ። ኣብ ዝሓለፈ ዓመት 58 ሚእታዊት ድምጺ ብምርካብ ዝተዓወተት ጓል 72 ዓመት ናቶምቦ፣ ኣባል ገዛኢ ሰልፊ ናቡፖ ኮይና፣ መበል ሓምሸይቲ ፕሬዚደንት ናይታ ኣብ 1990 ነጻነታ ዝረኸበት ሃገር እያ። እታ ነቲ ቁጠባዊ ብድሆታት እታ ሃገር ፍታሕ ንኽትረኽበሉ ትጽቢት ዝግበረላ ሓዳስ ፕሬዚደንት፣ ዘበነ ስልጣና ንብዙሓት ደቂ ኣንስትዮ ተስፋ ከም ዘለዎ ንብዙሓት ደቂ ኣንስትዮ ገሊጻ ኣላ። መስራቲ ስዊፓን ፈላሚ ፕሬዚደንት ናምቢያ ነበር ሳም ኑዮማ ንፈለማ ወርሒ ጥሪ መበል 95 ዓመቱ ከም ዝዓረፈ ይዝከር። ብኻሊእ ዜናና ድማ፣ ቀዳማይ ሚኒስተር እስራኤል ቤንጃሚን ኔታንያሁ ንሓላፊ ውሽጣዊ ጸጥታ እታ ሃገር ካብ መዝነቱ ከም ዘሰናበቶ ኣፍሊጡ። ሓላፊ ናይቲ ሽን ቤት ተባሂሉ ዝፍለጥ ትካል ስለያ ሮሮን ባል ኣብ 2021 ዝተመዘዘ ኮይኑ፣ ምስቲ ቀዳማይ ሚኒስተር ዘለዎ ምትእምማን እናላሕለሐ ብምምጽኡ ከም ዘሰናበቶ ናታንያሁ ዝምጉት። እንተኾነ ግን ላዕለዋይ ቤት ፍርዲ እታ ሃገር ክስካብ ፍርዳዊ ውሳነ ዝወሃበሎም መዝነቱ ክጸንሕ ወሲኑ ኣሎ። ብኻሊእ ዜናና ድማ፣ ኣብ ቱርክ ኣንጻር መንግስቲ ተቃውሞታት ይካየድ ኣሎ። እቲ እናዓበየ ዝኸይድ ዘሎ ተቃውሞታት፣ መራሒ ተቃዋሚ ሰልፊ ዝኾነ ከንቲባ ዓባይ ከተማ ኢስታንቡል ኣብ ቀይዲ ድሕሪ ምእታዉ እዩ ዝጀመረ። ፕሬዚደንት ኤርዶጋን እቲ ናይ ጎደና ሽበራ ክብል ዝገለጾ ተቃውሞታት ኮኒንዎ ኣሎ። ብኻሊእ ዜናና ድማ፣ ሓድሽ ቀዳማይ ሚኒስተር ካናዳ ማርክ ካርኒ ኣብ ዝመጽእ ወርሒ ህጹጽ ሃገራዊ ምርጫ ክእውጅ ከም ዝኽእል ማዕኸናት ዜና እታ ሃገር ይጽብጽባ ኣለዋ። እቲ ወዲ 60 ዓመት ኣካያዲ ሃገራዊ ባንክታት ካናዳን እንግሊዝን ዝነበረ ኣብ ዝሓለፈ ሰሙን እዩ ንቀዳማይ ሚኒስተር ጀስቲን ትሩዶ ብምትካእ ስልጣኑ ተረኪቡ። ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊ ካናዳ ዝኣወጆ ልዑል ታሪፍ ቀንዲ ኣጀንዳ መረጻ ክኸውን ትጽቢት ይግበረሉ። ብኻሊእ ዜናና ድማ ኣትሌት ሳምሶም ኣማረ ኣብ ቻይና ቀዳማይ ተርታ ሒዙ። ኤርትራዊ ኣትሌት ሳምሶም ኣማረ ሎሚ ሰንበት ኣጋ ወጋሕታ ኣብ ማራቶን ዉክሲ ቻይና ቀዳማይ ወጺኡ። ኣብዚ ሎሚ ወጋሕታ ዝተዛዘመ ውድድር ኣትሌት ሳምሶም ንዓበይቲ ኣትሌታት በሊጹ ንውድድሩ 2 ሰዓት 7 ደቂቃን 00 ሰከንድን ግዚኡ ብምዝዛም እዩ ተዓዊቱ። ከም ዝፍለጥ ኤርትራዊ ኣትሌት ሳምሶም ኣማረ ኣብ ዝሓለፈ ዓመት ተዓዋቲ ሻንጋይ ማራቶን 2024 ምርዋሩ ኣይርሳዕን። ኤርትራ እታ መትከላ ዘይርሳዕ ሃገር፣ ኤርትራ ኣብ ጸገም ሱዳን ዘርኣየቶ ደገፍ ኣይርሳዕን እዩ ብምባል ዝተፈላለዩ ጋዜጠኛታት ሱዳን ናይ ምስጋና ጽሑፍ ይጽሕፉ ኣለዉ። ብኻሊእ ዜናና ድማ ዋሽንግተን ሚኒስተር ጉዳያት ወጻኢ ኣሜሪካ ብዓርቢ ንግሆ ዕጡቓት ሓይልታት ሱዳን ንቤተ መንግስቲ ዳግማይ ብምሓዞም ምምሕዳር ኣሜሪካ ብቐረባ ዝከታተሎ ዘሎ ኣገዳሲ ፍጻመ ክብል ሱዳን ሆሪዛን ገሊጻ። ብኻሊእ ዜናና ድማ ሚኒስትር ጉዳያት ወጻኢ ኤርትራ ኣቶ ዑስማን ሳልሕን ምስ ኣምባሳደር ክሪስቶፊ ሓላፊ ምክትታል ኣፍሪቃ ኣብ ሚኒስትሪ ጉዳያት ወጻኢ ጀርመን ኣብ ክልተኣዊ ዝምድናታትን ኣብ ጉዳያት ቀርኒ ኣፍሪቃን ሓባራዊ ዘተ ኣካይዶም። ብኻሊእ ዜናና ድማ ሰራዊት ሱዳን ደሴት ቱቱ ሓራ ኣውጺእዋ። ሰራዊት ሱዳን እታ ኣብ መንጎ ኦሞዱርማንን ካርቱምን ባሕሪ ትርከብ ብቱቱ ትፍለጥ ደሴት ሎሚ ካብ ምልሻታት ደጋሎ ሓራ ኣውጺእዋ ኣሎ። ሰራዊት ሱዳን በዚ ቅልጣፈን ግስጋሰን ካብ ውሑዳት ምዕራባዊ ክፋል ካርቱም ተሪፎም ዘለዉ ምልሻታት ደጋሎ ኣብ ዝሓጸረ መዓልታት ከም ዝጸርግዎም ዘጠራጥር ኣይኮነን። ብኻሊእ ዜናና ድማ ዲፕሎማሲ ኤርትራ ፍጡን ምረሻ። ሚኒስትሪ ጉዳያት ወጻኢ ኤርትራ ናብ ግብጺ ገይሹ። ሚኒስትሪ ጉዳያት ወጻኢ ኤርትራ ኣቶ ዑስማን ሳልሕ ምስ መዘንኡ ሚኒስትሪ ጉዳያት ወጻኢ ግብጺ ዶክተር ባድር ዓብደላ ተራኺቡ። ኣብ ክልተኣዊ ዞባውን ጉዳያት ዘተኮረ ዘተ ዘካየዱ ኮይኖም፣ ሚኒስትሪ ጉዳያት ወጻኢ ግብጺ ዶክተር ባድር ዓብደላ ኣብዚ ናይ ሎሚ ርክብ ምስ ሚኒስትር ዑስማን ሳልሕ ኣብ ህሉው ኩነታት ሰላምን ጸጥታን ዞባ ቀርኒ ኣፍሪቃ ንምርግጋእ ንምሕያልን ዝዓለመ ክልተኣዊ ዘተ ከም ዝተኻየደ ወግዓዊ መርበብ ሚኒስትሪ ጉዳያት ወጻኢ ግብጺ የርድእ። እቲ ናይ ምምኽኻር ዘተ ግብጺ ንምሕያል ክልተኣዊ ርክብ ኤርትራን ግብጽን ሓደ ካብ ቀንዲ ዞባዊ ሰላም ምርግጋእ ምዃኑ ኣስሚሮምሉ። ብኻሊእ ዜናና ድማ ፋኖ መጠነ ሰፊሕ መጥቃዕትታት ሎሚ እውን ቀጺሎሞ ዘለዉ ኮይኖም፣ ሮይተርስ ሎሚ ኣብ ዘውጽኦ መግለጽታት ድማ እዚ ኲናት ኣብ ውሽጢ ሰለስተ መዓልትታት ዕጡቓት ፋኖ ሓያል መጥቃዕትታት የካይዱ ከም ዘለዉ ብምግላጽ፣ ፋኖ ጀሚሮሞ ዝርከቡ ዘለዉ መጠነ ሰፊሕ መጥቃዕትታት ልዕሊ 600 ሰራዊት ኢትዮጵያ ከም ዝቐተሉን ልዕሊ 700 ከም ዝማረኹ ሮይተርስ ገሊጹ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።